سلام كميت صنع كورة تحتاتلتي نزل ساعة زحرنا يوم حصلتم وانا منزل لهم زينتات احنا لكم مثلا لنا نخط كاتلنا دمان عدين بخالي زينا دما بريدن سودان جنرال البرهان بسونينا وكايرو غبص مبصح كايد زنوره خوينو سغص امازون عن قرن افريكا بفلاي دما نتفاسس روانو ايل زملكات حاويسو اب استفايلي غديات كم تزارارو بيصحفت بريدن غبص حبيرو عبد الفتاح السن عبد الفتاح البرهانن اب تفاسس اباي وحسنات ماي بحوار نمرغغاز كم تزارارو تفليطلو مرحت خلتين هاجرات وزو حوراو مغلصي اب بزعبا داغم هنص سودانن دحنت ماي نمحلاو كم تزارارو زغلص وهاو قال بريدن غبصي اب ماي روان ايل بحرو غنزو سل زخونه يخون سغمتي نقوامنا موالو ملكيتو يتتفاسس روا باي نزركوا حاجرات زتقم عالم لخاو حق نمخبار بحوار نمسرحون ابسمع خم دوصحو غليصو ابتي ايثيوبيا نخزازمو قريبا زل عوي قد هداسي ايثيوبيا نعمت تقاوم اخت سمعت صنحت غبسي نزو حاجرات انصارتي ايثيوبيا ناقاي بحر متو نمركاب زلوا باهغدو كفل تتحبابر مهلاو يغلص غبص مملأ مفناون ماي قد هداسي ايثيوبيا بزملكت حقاون قيادن زخونه سلساو سمع انت زي تفرمو ايثيوبيا نتهنص زلا قد ماي نملاخت قصل كم زي ولا تقاوم صني حيا ايثيوبيا بوغنا سلسين هاجرات ورو اباي ابزلون بصحيس كسمع انت خيلن كاب قد هداسه زفنا متن ماي بزملكت اب قياد سمع ممصح خمس قال مرغزي اتغلص يتقدب بزملكت بمونغنيت حبرت افريكا كيد صنح خوينو سلساو زته بزي وصيت كم استبتنه يفلت ابز عامت كزازم تسقيس يغبرو لعوي قد هداسه ايثيوبيا استوسن حيل الكتريك يفرق كانتلو ግብጽ ግን ትግድብ ሩዋ አባይ ነትረኸው መጠን ማይ ከይጎድል ስክፍታት አፍትገልጽኒ حيا نبين عينتي سبا يردوني سبا يفلطوني وزغر مكا زلو تاشمو حنان مالتي زي حياونت ناي وشتي نصغوم نزيبلو وي نغلي رغيص وي كيدني فصيمو حجز زغبو وي غل اندحريو بسرعه يططو دبل بقى زي صيلكا ጨካን ብሎ ወይ ኦፍ ኮርስ እንደህር ጠበንጃ ሒስካ እንደህር አንጻጽለ አይ መኪትካ ናይ ግድን ጨካን ይኸትኮን ደለካ እንደ ሰብኮ ቆጥሎ ሃይለም ድመጹ በትንፋስሎም ተሕልፎም ኣለኻ ጨካን ክትኮን ኣለካ ድሓር ዝበለጸናቱ ባህር እንታይ እንፍለካ ኮንትሮሊንግ ፓወር ንሳኻ ኣታ ጌጋ ተምጽደላ ጌጋ ምርዳእ ተምጽደላ ዓለም ሕጂ ወላ ኣብ መንጎ ህዝብና ይኹን ወላ ኣብ መንጎ ህዝብ ወረባብትና ይኹን ንሱ ኮንትሮሊንግ ፓወር ኣለዎ ጭቆና ግን አይኮነን these are words misused and confused ረዲኻኒ ኮንትሮሊንግ ኣለዎ ዲክቴተርሺፕ አይኮነን ባዕሉ ኢንጂነር ፍጹም he is a dictatorship አለ ዓድና ገለመለ ኢሎም ብዙሕ ዛረቡ ነይሮም ዲክቴተርሺፕ ዝበሃል እንታይ እዩ ሓደ መራሒ ነቲ ሃገራዊ ሃፍቲ ንብሙሉኡ ኣብ ጅቡ ዘእትዎ ተኾነ ኣብ ጅባ ደቁ ዘእትዎ ተኾነ ኣብ ጅባ ኩሎም ብጾቱ ኣዝማዱ ወገኑ ጀነራላቱ ተመሳርሕቱ ገለመለ ዘበልጽግ ጥራይ ተዝኸውን እምበሪ ብፍጹም ንነብስኩም ዝገሪት ክፍን ይበቃ ስለዚህ it controlling ዘለዎ ሲ ከም ጭቆና ገረም ወሲዶሞ this is not controlling is something and dictatorship is another thing ለካ በቃ ለከይወት ገሊዩ በተፈጥሩኡ ከምዚ አክቶሪታን ትሎ ተፈላለየ ህያብ ይዋሃቦ ንፉዕ ኸውን ነዊሕ ኸውን ቀይሕ ኸውን ኩልቲ ክእለታትን ድሕር ተኣኪቡ ሂብዎ ያ ነቲ ካልእ ብክእለታትን ብጸጋታትን ስለ ዝዕብልሎ ያ ከምስል ይኽእል ይኸውን ባጽቦ ሞ ዝዓድል እዚኣውን ካብ ረኸብካያሲ ናይ ንእስነትኩም ከተማውን ክትኸዱ ነርኩም ትኾኑ ትኽእሉ ናይ ንእስነት ኣሎ እንዲ ሕጂ ብዛዕባ ንእስነት ኢና ንዛረብ ዘለና exactly ፈርናንዴና ሽዑኡ in fact the بزقرب ጊዜ ኣብ 2002 በሓደ ምክንያት መቸም ሓወይ ኣብቲ ሃገራዊ ኣገልግሎት ከኣትወሉ ዝኽእል መንገዲ ኣሜሪካ እዩ ሂዝ ሳተላይት ኢንጂነር እጂ ከይዱ ስለ ዘገልገሎም እሞነቲ ነገርቲ ድማ ኣነ ወዲቤ ስለ ዝነበርኩ ብጣዕሚ ተሓጒሹ ሒዝካዮም ሳኢሉ በቃ ሎምን ድሕር ደይመጽ ገዛኢ ቅዮመ ምክንያቱ ክንደይ ግዜ ብወዲ ማህደረ መልእክቲ ልኢ ከሎ ኣብኒ ሕጂ ግን ክመጽእ ኣለዎ ስለ ዝበለ ኣነ ከይቅየመኒ ኢለ ከይደ ሶምን ምስ ቀኒና ግደፎ በቃ ድርኢናዮ ትሕትና ድርኢናዮ ሲምፕሊሲቲ ኦፍ ላይፍ ኣብ ገዝኡ እቲ ጣውላ ንምሳሕልና ተቐረብናሉ ሲ كندي طغانا يتطاولي بجداد نبري اي قربني بقى خمد بر دمصاقا يمثل بقى
ولا تسألونا تخوي ترفون سيلو خمس left over وقاليهم دربيو مقالعلو خميز مسلوتا. He's not at all. He's far away لك هو سوسي أبي أبز على مزي حنسي أخاتنا برمو تاريخ صريح محلاف زبل حفشاوي وما سنترال ايديا ترايز اللو خويني درايكا وكا لازبتي سدرا بيتون ساعتي خان يركا محبرا هيوتنا تور ريخا لها مالتي ايو اب 11 يعني راوس لاني كي تقسكو حلف زي دلي افتي قرعتنا المكندن بدحري حج من تغير له باولي نيرو قدم بتجي تجين سواسو زبالا محراي تغير له حجي اب جزيو بيس كوربس بحالو خا نيرو منايم اجزم بيس كوربس دي اتوم حدا خاوم حنتو قال كابت خبابنا بحال عد سوقدو ديو بيت مخا ديو وي عد بيتو ديو كم زمصت تفلق تمثل واليا تكادادن انفلط اندي دك ختما تخوينن زا 4 انغولو منديلين تغبرا اتي اتن تخوينن جن نصلا غلب بابيلن يند مصا حجي قربيا ناي سكند سكوايو اتون كمان تمارو كي اتو كلو شفح نبل دحيري لا مصا حجي حد خفتم امريكاويان كيدو صافي تغدفات بلا وديقه في سعود سمعكو أنا يدلك أين وركنا أبو قلت سمعكو حجي كلهم تمهروا حريقهم قويهم سلمتاي نزي أتبال نستيتي أنا حركة كانت صبر مسبوخنا في الاتياس لمتاي كم تقر دهر مايلوب حريقهم حدث مهرا يقين دا وين خيدو نتي ممر قبل غريب والله دهار كلهم أدما قيرهم نحن هبشحات كيلومتر كلمهرو من نابزن مص زياتهم كان انا خمس قرهم تاشمو قبرنا يواردنا اين مهرنا دحرجينو حجي تماريون طورت ستيلو سواسو كاصوعوم حجي مسمصه نتمهراي لمو كبر تماري ምንድነው እናንተን ለማስተማር ከስንት ኪሎሜትር ከስንት ሺህ ኪሎሜትር ከአሜሪካ መጥተው ሲያበቁ ምንድነው አንተ በጥፊያ ልትሰጣቸው ይገባል ይሉው በቃ አስተማሪ ኃይል ወሱ በመሐርኛ ከይፈርህ እነዚህ ሰዎች ደንበኛ አስተማሪዎች አይደሉም ከየአውራ ጎደናው ተለቃቅመው የመጡ ናቸው እነዚህ ሰዎች የፖለቲካ መልእክት ለማስተላለፍ የመጡ ናቸው በቃ የኤርትራና የኢትዮጵያ ጎረምሳዎች የፖለቲካ አቅጣጫቸው እንዴት እንደሚሆን ወዴት እንደሚሄድ ለማወቅ የመጡ ናቸው እንጂ ደንበኞች አይደሉም ደግሞ ይህንን አይመለከተኝም በቃ ወገኔ ተጠቅቶ ለማየት ስለማልፈልግ አሁንም የደገመ እንደሆነ ደግሞ አለው ይልው በቃ ዳሁ እቲ ሰዋሱን ታይሎ ስለካ ስለ ወገንህን ስለ ወገንህን ሊጠቃ ዝም ብለህ ስለማታየው በጣም ደስ ብሎኛል ይሉ ሐቂፉ ሰይሞ استمهراي زمني نيرو إساس أفوركي نيرو ولا حد فلت أسويلن دنقرا سويلن إساس جيم ببلحة الشوخ ببلحة تفتر سلازغونة رئيخة أتي تتقعي السب كريو زيد اللي مخانا عن مش عن لكم نيرا عن توي كم إعلان مارنا لك عب قبري يزوع لصو بكا عب قبري أي أتقوي مني أي قد شوري بكا سلازي سي كم زون زقبر السبي تاريخاوي بكا حجيتي كابيسكوبس مثلا امريكا ممهر يونزيا ايرتراويت قالن سيتي خاب كبابي كتمهر مسيا سلازي طراي بصفيع تاريموا هو كترم ريخ اني كابتم تمهارو كابتم كلهم تمهارو دا وين دي مالتي يس دحار سواسو سلمتاكو متقبر كابشحات كيلومتر مصيوم كم زغبرونا يحجزنا دلو سلمتايلو اتم سبا ممهر يلو እዚኦም ከበሽሓት ይምጹ ወላ ማእታት ይምጹ በዘይ ገድስ ንዓና ከመህሩ ክጠቅሙ ይኮኑ እንደመጹ ደለው እዚኦም መንእሰይ ወለዶና ኤርትራ ይኹንና ኢትዮጵያ ጠና ልምምድ እያደረገ የነበረ አንድ የኢፌዴሪ አየር ኃይል ተዋጊ ሄሊኮፕተር በካሃዲው ዋና አብራሪ አማካኝነት ቴክኒሻኑና ረዳት አብራሪውን በማስገደድ ኤርትራ ማረፉን የኢፌዴሪ መከላከያ ሚኒስቴር አስታወቀ። ሚኒስቴሩ በሰጠው መግለጫ ሄሊኮፕተሩ ባለፈው አርብ ከጠዋቱ 2:35 ጀምሮ በመደበኛ የስልጠና ልምምድ ላይ ነበር ሲሆን ተዋጊ ሄሊኮፕተሩ ከግንኙነት ውጭ በመሆኑ በሰራዊቱ በአካባቢው ማህበረሰብና በአጋሮች ለተከታታይ ቀናትና ሰዓታት ፍለጋ ሲደረግለት መቆየቱንም አስታውሷል።
ሆኖም ሄሊኮፕተሩ በካዲው ዋና አብራሪ አማካኝነት ቴክኒሻንና ረዳት አብራሪውን በማስገደድ ኤርትራ ማረፉን የተገኙ መረጃዎች እንደሚጠቁሙ ሚኒስቴሩ ገልጿል። ኢትዮጵያ ንልዕሊ 4 ወርሒ ቤት መሓፈዝ ዘጽንሐቶም ኣስታት 250 ኤርትራውያን ሰኔ 29 ሚያዝያ 2025 ብክልል ዓፋር ኣቢላ ናብ ወደባዊት ከተማ ዓሰር ከም ዝተሰጎጎቶም ተገሊጹ። ኣብ ዝሓለፈ ሰንበት ዝተኣሰሩ ካልኦት ኤርትራውያን እውን ናብ ሃገሮም ክምለሱ ከም ዝተገበረ ምንጭታት ቢቢሲ ሓቢሮም። ቀረባ ቤተሰብ ናይ ሓደ ካብቶም ተሰጎጉ ቢቢሲ ዝሓበሮ ቀረባ ቤተሰብ ናይ ካብቶም ተሰጎጉ ቢቢሲ ከም ዝሓበሮ ብዙሓት ካብቶም ስደተኛታት ካብቲ 15 ሚያዝያ ተባርዐ ግጭት ሱዳን ሃዲሞም ናብ ኢትዮጵያ ሰገሩ ኮይኖም ገሊኦም ካብ ኤርትራ ካብ ዝወፁ 6 ዓመት ዝገበሩ ኮይኖም እቶም ናብ ሱዳን ኣትዮም ክነብሩ ድሕሪ ምጽናሕ ኣብ መንጎ ሰራዊት ሱዳን ዳዕመ ሰርዒ ዝተለዓለ ኩናት ናብ ኢትዮጵያ ክሃድሙ ተገዲዶም ብዙሕ ዝወረደ መደራዕ ተጻዊሮም ክነብሩ እኳ ተጸንሑ ኣዝማን ናይቶም እሱራት ንሓለፍቲ ኣብያተ ቤት ማእሰርቲ ኢትዮጵያ ብምልማን መቃርቦም ንምፍታሕን ክፍሊት እኳ ተፈጸሙ ይኹን እምበር ኩሉ ጻዕርታቶም ክሰምር ከም ዘይከኣለ እዮም ዝገልጹ። ሓያሎ ስድራ ቤታት እቶም ተሰጎጉ ኣበይ ከም ዘለዉ እንታይ ከም ዘጓነፎም ስለ ዘይፈልጡ ኣብ ሻቁሎት ወዲቖም ከም ዘለዉ እዮም ዝሕብሩ። ኢትዮፎረም ዝተባሃለ ብግሊ ዝውነን ማዕኸን ዜና ኣብ ዝወርሐ ዝፈነወ ጸብጻብ ሰበስልጣን ከተማ አዲስ አበባ 224 ኤርትራውያን ዜጋታት ብፕሬዝደንት ኢሳያስ አፈወርቂ ዝምራሕ መንግስቲ ኤርትራ ደገፍቲ ናይቲ ፕሬዝደንት ኢሳያስ አፈወርቂ ዝምራሕ መንግስቲ ኤርትራ እዮም ተባሂሎም ኣብ ከይዲ ከም ዝኣተው ፀብፃባት ዝሕብሩ ኮይኖም እዚ ማእሰርቲ ዝተኻየደ ኣብ መንጎ ክልቲአን ሃገራት ወጥርና ተኻራረብ ዝኸደሉ ዘሎ እዋን እዩ። ብተወሳኺ ኣምኒስቲ ኢንተርናሽናል ኣብ ተመሳሳሊ ወርሒ ኢትዮጵያ ኣብ ውሽጢ 3 ወርሓት 600 ኤርትራውያን ስደተኛታት ብሓይሊ ናብ ሃገሮም ከም ዝመለሰት ከሲሱ። ኣብ ታሕሳስ 2024 ላዕለዋይ ኮሚሽን ስደተኛታት ሕቡራት ሃገራት ንሕቶታት ንቢቢሲ ዝሃቦ ምላሽ ብዛዕባ ተዝካየድ ዘሎ ምስጓጉ ኤርትራውያን ፍልጠ ከም ዘለዎ ብምሕባር ክምለሱ ዘይግቦም ስደተኛታት ዝርከብዎም ከይኾኑ ዘለዎ ስጋት ነፂሩ። መንግስቲ ኢትዮጵያ ብ4 ታሕሳስ 300 ኤርትራውያን ብመንገዲ ቡሬ ናብ ሃገሮም ከም ዝመለሶም ዝፍለጥ ኮይኑ እቶም ብቡሬ ዝተመለሱ ዝተፈለየ ዋርሕ ኣብ ቤተ ማእሰርቲ ኢትዮጵያ ጸንሑ እዮም። ክፍሊ ኢሚግሬሽን ዜግነት ኢትዮጵያ ብ13 ታሕሳስ ዘውፅኦ መግለጺ ግን ኢትዮጵያ ንኤርትራውያን ናብ ኤርትራ ሰይጓዝ ዝብል ወረቑ ንዕ ዘይምዃኑ ብምሕባር ሓይሊ ዝመለሶም ኤርትራውያን ከም ዘለዉ ገሊጹ ነይሩ። እዞም መንጎ ኢትዮጵያን ኤርትራን ንዓበይ ዝኸይድ ዘሎ ወጥሪ ኣብ ኢትዮጵያ ዕዋን ዝደለዩ ኤርትራውያን ስደተኛታት ሓደገኛ ኩነታት ይፈጥር ከም ዘሎ እተጠባበቀ ሰብኣዊ መሰላት ይጠቅስ። ኣብዚ ቀረባ እዋናት ዝተፈጸመ ምስጓግ ብዛዕባ ድሕነት መሰል ኤርትራውያን ስደተኛታት ኣብቲ ሃገር ከምኡ እውን መጻናይ ተመብገለ ኣብ ሰንፈላል ዝርከቡ ኣሽሓት ስደተኛታት ከቢድ ስክፍታታት ፈጢሩ ኣሎ። እዚ ከምዚ ኢሉ እንከሎ ኢሚግሬሽን ፖሊስ ዝተባሃረ መበብ ሓበሬታ ኣብ መጀመርታ ናይ ዝወርሐ ዘውፅኦ ጸብጻብ ውሕስነት ዘድልዮም ኤርትራውያን ስደተኛታት ኣብ ዝሓለፈ ዓመታት ኣብተን ዝዳውለን ሃገራት ኣፍሪቃ ውሽጣዊ ግጭት ስለ ዝተለዓለ ካብ ከም በዓል ኢትዮጵያን ሱዳንን ክሃድሙ እዮም ዝረኣዩ ዘለዉ። ዝኸበርኩምን ዝኸበርክን ተኸታተልትና ንሳዕ ዝሓዝናዮም ሓበሬታታት ነቶም ክትከታተልዎም ጥናሕኩም ይመስሉ ነይሮም። ኣብ ዝቕፅል ብኻልኦት ሓበሬታ ክሳብ ንራኸብ ሰላምና ትመነና። በቡ ዘለኹም ሰላም ንዓኹም ይኹን። ሰላም